ብካሽ ተሰርሕ ትኾንካ ኣብቲ ንካናዳ ፔንሽን ፕላን ካብቲ ደሞዝካ ደይቁረፀካ እንተኾይኑ እቲ ካናዳ ፔንሽን ፕላን ደለካ ደከበልካ ገንዘብ ኣብ ግዜ ጥሮታ ብዙሕ ይከውን ይኽእል እዩ ሕጂ እዚ ኩሉ ግዜ ኮንሲደር ክንገብር ኣለና Welcome to Abiel's podcast. Hello, welcome to my podcast. This is your host, Abiel. Amna lomi discussion na slenai registered retirement savings plan RRSP discussing kana kaidina RRSP እንታዩ ኣብ ግዜ ጥሮታኻ ትጥቀመሉ ናይ savings or ናይ investment account እዩ እዚ እንታይ ነቲ ታክስ ትኸፍሎ ኣጉዲሉ ኣብ investment ደኣቱ account ማለት እዩ ከመይ ይሰርሕ እዚ ለምሳሌ 50,000 income ኣለካ ኣብቲ 50,000 just an example ማለት እዩ ከቀለልና መንግስቲ 50% tax ዝወስድ ተኾይኑ ካብቲ 50,000 25,000 መንግስቲ ኣቱ ማለት እዩ 50% ናይ 50,000 ግን ኣብ RRSP ኻ 10,000 ወይ ኣብ RRSP ኻ 10,000 እንተ ኢንቨስት ገርክ እንተ ቀሚጥክ ናብኡ revenue Canada default account ማለት እዩ እዚ ክንደ ካብ 50,000 tax ትኸፍሊ ወይ ትኸፍል ካብ 40,000 ኻ tax ትኸፍል ሕጂ ብዛ ኤግዛምፕል እዚኣ ካብ 40,000 50% ወይ 50% ትኸፍል ተኾንካ ታክስ 10,000 ኢኻ ትኸፍል ኣለኻ ማለት እዩ ሕጂ ትፍልሊ ናይ ክልቲአን ተረኣናዮ ኣብ ተቐዳሚቲ you pay 15,000 ታክስ ትኸፍል ኣለኻ ኣብታ ካልኣይቲ ኤግዛምፕል ከዓኒ ኣብ RRSP contribute ስለ ዝገበርካ 10,000 ጥራይኻ ታክስ ትኸፍል ኣለኻ ሕጂ እቲ ዲፈረንሱ is 5,000 tax savings ገብር ኣለኻ ማለት እዩ ጂ basically RRSP ብኸምኡ ይሰርሕ ጂ ገለገለና 10,000 ከየልወና ክእል እዩ right away to ኣብኡ ኸነእቱ ኢንቨስት ክንገብር ብዙሓት ባንክታት ኢንቨስትመንት ፈርምታት እንታይ ገብራ ልቓሕ ባኻ ክሳዕ ኣብ ጃንዋሪ ፌብሩዋሪ ክሳዕ ተሪፋን ምስ መፀካ ሽዑ ተልቓኻ ትኸፍሎ ማለት እዩ and ብኸምኡ ሰርሕ ማለት እዩ ካልእ ከዓኒ easy way ከዓኒ ትገብሮ ትኽእሉ ከዓኒ ወርሒ ወይ ኣብ ክልተሰሙን ኣብ ኣካውንትኩም ወሲዶም ኣው ኢንቨስት ገይሮምልኩም ከዓኒ is easier ከይተፈለጠኩም እቲ ገንዘብ ይከብ ሓራይ at the end of the year ከዓት መንግስቲ ኣብኡ ኮንትሪቢዩት ስለ ዝገበርኩም ሪፋንድ መጽኩም ማለት እዩ ይብኹም ይሰርሕ ማለት እዩ እዚ RRSP account ከም መጀመሪያ ጊዜ ንገዛ ትገዝኡ ተለኹም 15,000 ካብቲ account ኣውፂኹም ንገዛ ንዳውን ፔመንት ንዝኾነ ይኹን መኽፈሊ ንገዛ ዝምልከት ክትጥቀምሉ ትኽእሉ ኢኹም እዚ first home buyers plan ዝበሃል advantage ኣሎ you can take advantage of it ሕጂ በዛ example ላብኩኹም እታ 10,000 ሴቭ ትገበርኩማ ንዕኡ ክትጥቀምሉ ትኽእሉ ኢኹም ማለት እዩ ኣብረሲ ናይ RRSP account ኻኒ ካልእ ምንጭ ናይ እቶትና ኣብ ግዜ retirement ናኻ እንታይ እዩ Canada's pension plan እዚ ናይ ካናዳ ወንድ ጥቃዲ ናይ ግዜ ጥሮታኦም ድኽፈሎም ገንዘብ ብካናዳ pension plan እዚ ካናዳ pension plan እንታይ እዩ እቲ ዝሰርሕ ካሎ ዓመታት ተራእዩ ወኻኒ ኣብረሲ ወኻኒ እቲ ክንደይ ኣው ኮንትሪቢዩት ከም ዝገበርካ ተራእዩ ይክፍል ትመፀካ ሕጂ ሓደ ነገር ክንወጥ ዘለና ኣብ ንሕና ኮሚኒቲ ብዙሕ ሰብ ብካሽ ክሰርሕ ይኽእል ሕጂ ብካሽ ዝሰርሕ ትኾንካ ኣብቲ ንካናዳ ፔንሽን ፕላን ካብቲ ደሞዝካ ደይቁረፀካ እንተኾይኑ እቲ ካናዳ ፔንሽን ፕላን ደለካ ደከበልካ ገንዘብ ኣብ ግዜ ጥሮታ ብዙሕ ይከውን ይኽእል ሕጂ እዚ ኩሉ ግዜ ኮንሲደር ክንገብር ኣለና
كيكاش تسرح ግዚኡ ጠቕመና ኽእል ግን ኣብ the long run ግን ክሕግዘና ኽእል እዚ ከነ ክንፈልጦ ኢለ ሜንሽን ገበርኩም ዘለኹ ማለት እዩ ሕጂ ሪታይርመንት ክንብል ከለና ብዙሕ ግዜ እንታይ እዩ ክንፈልጦ ዘለና ኣብዚ ዕድመ እዚ ክንሰርሓሉ ዘይንኽእል source of income ናልኾነ ደሞዝና የለን ማለት እዩ ግዜ እዚ ሕጂ ፕላን ተገበርና ahead of time أنا حجزنا شخمين خونن رأسنا نخل مالتيو جيب عنتو نتي كجبر جبونا جرات تجبرنا نقول هنا بتحسبنا معنا حجزنا مالتيو Any discussions governor website links phone numbers at website post at www.inform2empower.com or comments feel free to send me your questions or your comments and thank you for listening. Thank you for listening to this podcast. Hope you enjoyed it.